ክቡራት ተኸታተልቲ፣ ኣይተ ገዱ ኣንዳርጋቸው ሓድሽ ሚስጥር ኣቃሊዖም ኣለዉ፣ ኣብ ጉዳይ ኤርትራ ዝተተሓሓዘ ማለት እዩ። ብቐዳማይ ኣብ ዝሓለፈ ናይ ጠቅላይ ሚኒስትር ኣብይ ኣሕመድ ኣብቲ ፓርላማ ቀሪቡ ኣብ ዘቕረቦ መደረ ብዛዕባ ገዱ ኣንዳርጋቸው ምስ ናይ ኤርትራ ጉዳይ ኣተሓሒዙ ዝገለጾ ሓደ ዘረባ ነይሩ ማለት እዩ። ንዕኡ ኣመልኪቱ ድማ ኣይተ ገዱ ኣንዳርጋቸው ንጠቅላይ ሚኒስትር ኣብይ ዝጸሓፎ ደብዳቤ፣ ብኣምሓርኛ ዝጸሓፎ ደብዳቤ ኣሎ። ብትግርኛ ተተርጒሙ ከም ዘለታ ከቕርበልኩም እየ ማለት እዩ። እስካብ መወዳእታ ንክትከታተሉ ብጽሞና ይዕድመኩም። ሰብስክራይብ ዘይገበርኩም ሰብስክራይብ ንክትገብሩ፣ እዚ ቪድዮ ድማ ላይክ ብምግባር ንክትጅምርዎ ብትሕትና ይሓተኩም ማለት እዩ። ብቐጥታ ናብታ ዝተጻሕፈት ደብዳቤ ከምርሕ ማለት እዩ። ዕለት 27 ወርሒ 5 2018 ኣቆጻጽራ ግእዝ፣ ክቡር ጠቅላይ ሚኒስትር ኣብይ ኣሕመድ፣ ካብ ገዱ ኣንዳርጋቸው። ጉዳይ ኣብ ባይቶ ፓርላማ ኣብ ዘቕረብዎ መደረ ብስመይ ብምጥቃስ ዝገበርዎ ዘረባ ዝምልከት። ጥሪ 26 መዓልቲ 2018 ዓመተ ምህረት ኣቆጻጽራ ግእዝ፣ ኣብ ባይቶ ቀሪብኩም ኣብ ዘቕረብኩምዎ መደረ ምስ ኤርትራ ብዛዕባ ዝተፈጠረ ዘይምርድዳእ ብዝምልከት ንዓይ ከም እሙን ቆጺርኩም መብርሂ ክህብ ሰባት ቆሪጽኩም ሰዲድኩም ከም ዝነበርኩም ካብ ቪድዮ ተረዲኤ ኣለኹ። ንስኹም ኣብቲ መደረ ከም ዝገለጽኩምዎ፣ እቲ ጉዳይ ኣብ ታሪኽ መዝገብ ብግቡእ ክቕመጥ ምእንቲ፣ ዝነበረ ኩነታት ምንም ከይወሰኽኩን ከየጉደልኩን ብንጹህ ሕልና ክገልጾ ንግግርኩም ኣገዲድኒ ኣሎ። በዚ መሰረት ድማ፣ ብወገነይ ብዛዕባ ኤርትራን ኢትዮጵያን ዝምልከት ርእይቶ ክህብ ድሌት ኣይነበረንን። ምኽንያቱ፣ ናይዘን ክልተ ኣሕዋት ሃገራት ናይ ርክብ ታሪኽ መብዛሕትኡ ብጥርጣረ ዝተመልአ ብምዃኑ፣ ብጥንቃቐን ብሓላፍነትን ብዝተመልአ መንገዲ ክተሓዝ ይግባእ ዝብል እምነት ስለ ዝነበረኒ እዩ። ብተወሳኺ ድማ፣ ዝፈልጦ ነገር ብምዝራብ ኣብ መንገዲ ሰላም ዕንቅፋት ክኸውን ኣይደለኹን። ኮይኑ ግን፣ ኲናት ትግራይ ካብ ዝጅመር ክሳብ ስምምዕ ፕሪቶርያ ዝፍጸም፣ ሰራዊት ኤርትራ ምስ ሰራዊት ምክልኻል ኢትዮጵያ ከይተፈላለየ ዝሰርሓሉ ግዜ የለን ክበሃል ይከኣል። ከምኡ እውን ኣብ 2013 ዓመተ ምህረት ኣቆጻጽራ ግእዝ፣ ክረምቲ ሓይልታት ትግራይ ናብ ክልል ኣምሓራ ሰጊሮም ኣብ ዝነበሩሉ እዋን፣ ሰራዊት ኤርትራ ክሳብ ደብረ ታቦር መጺኡ ከም ዝተዋግአ ንዝክሮ ኢና። ሰራዊት ምክልኻል ኢትዮጵያን ሰራዊት ኤርትራን ብሓባር ኮይኖም ብወታደራዊ ስትራቴጂ ክሰርሑ ምጽንሖም ኣብ ስምምዕ ፕሪቶርያ ድሕሪ ዝተወሰደ ናይ ሰላም ስምምዕ ንኹሉ ግልጺ ዝኾነ ሓቂ እዩ። ኣብ መንጎ እቲ ኲናት ሓይልታት ትግራይ ኣብ ክልል ኣምሓራ ወጺኦም ንድሕሪት ኣብ ዝተመለሱሉ እዋን፣ ሰራዊት ምክልኻል ኢትዮጵያ ንትግራይ ክቆጻጸር ከሎ፣ ሰራዊት ኤርትራ ክሰሓብ ዘይምግባሩ ጌጋ ክኸውን ይኽእል እዩ። ድሕሪ እቲ ኩሉ ጥፍኣት፣ ሕጂ ንስኹም ንህዝቢ ትግራይን ንህዝቢ ኢትዮጵያን ይቕሬታ ክትሓቱ ኢለ እጽበ ነይረ። ንስኹም ግን ኣብቲ ዝለዓለ ጉዳይ ጥራይ መብርሂ ብምሃብ ኢኹም መሪጽኩም። ኣብ ክልል ትግራይ ብሰንኪ ዝነበረ ኲናት ብኹሎም ተሳተፍቲ ኲናት ሓይልታት ትግራይን ሓዊሱ ኣብ ልዕሊ ህዝቢ ትግራይ ዝበጽሐ ጉድኣት ንምእማን ብዘጸግም ኩነታት እዩ ተፈጺሙ። ነዚ ድርጊት እዚ ንሓደ ኣካል ጥራይ ተሓታቲ ብምግባር ንዓይ ንጹህ እየ ንምባል ምፍታን ካብ ፖለቲካዊን ስነ-ምግባራውን ተሓታትነት ዘምልጥ ኣይኮነን። እኳ ደኣስ፣ ብተመሳሳሊ ጥፍኣት ዳግማይ ከይፍጸም ዝግባእ ትምህርቲ ከይውሰድ ይገብር። ሓቂ ንምዝራብ፣ ኣብቲ እዋን ኲናት ብወገን ህዝቢ ትግራይ ደው ዝበለ መንግስቲ ይኹን ካልእ ኣካል ኣይነበረን። ዝነበረ ናይ መንግስቲ ጸቕጢ ተጻዊሮም ብዝተወሰነ ደረጃ ምስ ህዝቢ ትግራይ ደው ክብሉ ዝኸኣሉ ውሑዳት ኢትዮጵያውያን ፖለቲከኛታት፣ ኣህጉራዊ ትካላትን ውሑዳት ናይ ወጻኢ መንግስታትን ጥራይ እዮም ነይሮም ክበሃል ይከኣል። እዚ ናይ ዘረባ ግዜ ታሪኽና እዩ። እዚ ናይ ቀረባ ግዜ ታሪኽና እዩ። ኣነ እግዚኣብሔር ይፈልጥ፣ ምስ ህዝቢ ትግራይ ዘለኩም ዘበላሸወ ርክብ እንተተዓረቐ ደስ ካብ ዝብሎም ሰባት ሓደ ምኾንኩ ነይረ። ኮይኑ ግን፣ ካብ ዝሓለፈ ጌጋታት ምንም ዓይነት ናይ ጣዕሳ ምልክት ከየርኣኹም፣ ኣብቲ ኩሉ ናይ ሰብ ህልቂት፣ ዕንወት ሃብቲ፣ ማሕበራዊ ቅልውላውን ሃገራዊ ህላወ ዝፈታተን ኩነታት፣ ናይ ባዕልኹም ናይ ኣመራርሓ ድርሻ ከይተለከመኩም ናብ ካልእ ተሓታቲ ምድላይኩም ነታ ሃገር ንምድሓን ዘይኮነስ ዳግማይ ቅልውላው ንምፍጣር ዝዓለመ እዩ ዝመስል። ምኽንያቱ ከምቲ ላዕሊ ዝገለጽክዎ ክሳብ ሕጂ ኣብ ህዝቢ ዝበጽሐ ሃገራዊ ጥፍኣት ቀንዲ ምኽንያቱ ንስኹም እናመራሕኩም ስለ ዘለኹም ኩሉ ግዜ ናይ ወጻኢ ምኽንያታት ክተቕርቡ ምፍታንኩም እዩ። እቲ ናይ ትግራይ ኲናት፣ ኣብ ክልል ኣምሓራ ዝካየድ ዘሎ ከይተቋረጸ ግፍዒ፣ ኣብ ክልል ኦሮሚያ ዘሎ ኲናት፣ ኣብ ቤንሻንጉልን ጋምቤላን ዘሎ ግጭት፣ ኩሉ ብሰንኪ ናይ ኣመራርሓኹም ድኻም ዝተፈጠረ እዩ። እቲ ላዕሊ ዝተጠቐሰ ሓፈሻዊ ኩነታት ከም ዘሎ ኮይኑ፣ ንስኹም ኣብ መደረኹም ብዛዕባ ኣነ ከም ልኡኽኩም ናብ ኤርትራ ምኻደይ ዝገለጽኩምዎ ነጥቢ ክገልጽ። ቀዳማይ ነገር፣ ኲናት ትግራይ ካብ ዝጅመር ጀሚሩ ኣነ ሚኒስቴር ጉዳያት ወጻኢ ከለኹ ብዛዕባ ኣብ ህዝቢ ትግራይ ዝፍጸም ዘሎ በደል መልእኽተኛ ኮይነ ናብ ኤርትራ ከም ዝተለኣኽኩ ኣብ ፓርላማ ዝተዛረብኩምዎ ሙሉእ ብሙሉእ ሓሶት እዩ። እዚ ንጹህ ቅጥፈት ጥራይ ዘይኮነስ ንህዝቢ ንምድንጋር ዝተገበረ ናይ ጥፍኣት ፕሮጀክት እዩ። እዚ ንፖለቲካ ኢትዮጵያ ዝከታተል ሰብ ኩሉ ንጹህ እዩ። ሚኒስቴር ጉዳያት ወጻኢ ከለኹ ኲናት ትግራይ ዝጅመረሉ ዕለት ጥቅምቲ ዕለት 25 2013 ዓመተ ምህረት ጀሚሩ እዩ። ስለዚ እቲ ጉዳይ ብኸምዚ ዓይነት ሓሶት ክቐርብ ኣይግባእን። ምስ ኲናት ትግራይ ተተሓሒዙ ኣብ ልዕሊ ህዝቢ ዝበጽሐ ዓቢ ጉድኣት ብዝምልከት ንስኹም ንህዝቢ ከም ዘለዓዓልኩም ዘረጋግጽ ምስክርነት ክውህብ ጸዊዕኩምኒ። ክቡር ቀዳማይ ሚኒስትር፣ ኣብዚ እውን ዓቢ ጌጋ ፈጺምኩም ኣለኹም። ኣነ ዝፈልጦ ሓቂ ካብዚ ዝተፈለየ ብምዃኑ ጽቡቕ ምስክር ክኸውን ኣይክእልን። ንስኹም ብዛዕባ ህዝቢ ትግራይ ዘለኩም ኣረኣእያ ምስቲ ብተግባር ዝተራእየ ኣዝዩ ዝተፈለየ እዩ። ኣብቲ እዋን ብዛዕባ ህዝቢ ትግራይ ዝነበረኩም ርእይቶ ንምዝኽኻር፣ ኣብ ናይ ሓደ ናይ ስራሕ ፈጻሚ ኮሚቴ ኣኼባ፣ ህዝቢ ትግራይ ካብዚ ንደሓር ዝመጾ ስዕረት ተጻዊሩ ክወጽእ ኣይክእልን እዩ፣ ክንሰባብሮም ኢና ዝብል ትሕዝቶ ዘለዎ ዘረባ ከም ዝነበረ ይዝክር። ኣነ ድማ ኣብቲ እዋን ህዝቢ ክረጋጋእ ኣለዎ፣ ብወታደራዊ ዓወት ጥራይ ህዝቢ ክመሓደር ኣይክእልን እዩ ዝብል ርእይቶ ኣቕሪበ ነይረ። ንስኹም ግን ነቲ ዘቕረብክዎ ሓሳብ ብንዕቐት ብምርኣይ ብዛዕባ ህዝቢ ትግራይ ዘለኩም ጽልኢ ዘንጸባርቕ ዘረባታት ተዛሪብኩም ኢኹም። ኣብ መደረኹም ሓቂ ዘለዎ ነገር እንተሃልዩ ናብ ኤርትራ ምኻደይ ጥራሕ እዩ። እቲ ዕለት ብልክዕ ክዝክሮ እንተዘይከኣልኩ እውን ጥሪ 2013 ዓመተ ምህረት ኣቆጻጽራ ግእዝ ኣቢሉ ሓደ ናይ ወጻኢ ጉዳይ ሰራሕተኛ ሒዘ ናብ ኣስመራ ከይደ ተመሊሰ። ናይቲ ልኡኽ ቀንዲ ነጥብታት ድማ እዞም ዝስዕቡ እዮም ነይሮም። ቀዳማይ፣ ኣብ ልዕሊ ወያነ ወይ ድማ ህወሓት ብሓባር ንዝወሰድናዮ ስጉምቲ ምስጋና ንፕሬዚደንት ኢሳያስ ምብጻሕ። ካልኣይ፣ ሰራዊት ምክልኻል ኢትዮጵያ ወይ ድማ ሰሜን እዝ መጥቃዕቲ ኣብ ዝወረዶ እዋን ሰራዊት ኤርትራ ንዝገበሮ ድጋፍ ምስጋና ምቕራብ። ሳልሳይ፣ ደገፍቲ ወያነን ገለ ሓይልታትን ኣብ መንጎ ኢትዮጵያን ኤርትራን ዘሎ ርክብ ንምብላሽ ዝገብርዎ ዘለዉ ፈተነ ብሓባር ክንከላኸሎ ከም ዝግባእ መልእኽቲ እዩ ነይሩ። ነዚኦም ምስ ኣብጻሕኹ ካብ ወገነይ ሓደ ሕቶ ኣልዒለ ነይረ። ንሱ ድማ ኲናት ተወዲኡ እዩ፣ ሕጂ ሰራዊት ኤርትራ ካብ ኢትዮጵያ ወይ ድማ ትግራይ ክወጽእ ኣለዎ ዝብል ነይሩ። ንስኹም ግን ሰራዊትኩም ኣውጽኡ ኢልካ ከይትሓትት ኢልኩም ኣጠንቂቕኩምኒ ነይርኩም። ብዘይካ እዚ ብዛዕባ ህዝቢ ትግራይ ዝምልከት ምንም ዓይነት ናይ ሰብኣዊ መሰላት መልእኽቲ ኣይሃብኩምንን። ኣብ መወዳእታ ናብ ኣዲስ ኣበባ ምስ ተመለስኩ ምስ ፕሬዚደንት ኢሳያስ ዝገበርክዎ ዘተ ሪፖርት ኣቕሪበልኩም እየ። እቲ ሓቂ እዚ እዩ። የመስግን። ኣይተ ገዱ ኣንዳርጋቸው። ክቡራት ተኸታተልቲ፣ ናይ ኣይተ ገዱ ኣንዳርጋቸው ንጠቕላሊ ሚኒስቴር ኣብይ ኣሕመድ ዝጸሓፍዎ ደብዳቤ ከም ዘለታ ከምታ ዝሰማዕኩምዋ ይመስል ነይሩ ማለት እዩ። ኣብዚ ብዙሕ ዓይነት ሚስጥራት ወይ ድማ ብዙሕ ዓይነት ነገር እዩ ተዛሪቡ ዘሎ። መን ንመን ክእመን ከም ዝኽእል እኳ ብዕሊ ተዘየረጋገጽና፣ ንገዱ ኣንዳርጋቸው ዲና ክንኣምን ንኣብይ ኣሕመድ ዲና ክንኣምን ንፈልጦ ነገር የለን እዩ። እስኪ ሓሳባትኩም ኣብ ኮሜንት ኣቕምጡ ኢኹም። እስኪ ካልኦት ድማ ኣብ ኮሜንት እስኪ ናይ ሰብ ሓሳባት ሼር ግበሩ ወይ ድማ ተመልከቱ ኢኹም። ንመን ትኣምኑ? ንኣብይ ኣሕመድ ንገዱ ወይ ድማ ኩሎም ሓደ ገይረ እየ ዝሓስቦም ከም ግለይ ኣነ። ምኽንያቱ ኣብ ሓደ ዝነበሩ ሰባት እዮም። እዚኦም ሕዚ ስለ ዝተፈላለዩ ንመን ክእመን ከም ዝኽእል ብዕሊ ክነረጋግጽ ኣይንኽእልን ኢና ማለት እዩ። ምኽንያቱ ኣብይ ኣሕመድ እና ኢሳያስ ቅድሚ ሕዚ ብሓደ እዮም ነይሮም። ሕዚ ተፈላልዮም እኒአው። ገዱና ኣብይ ብሓደ እዮም ነይሮም። ሕዚ ተፈላልዮም ኣለዉ። ጌታቸውና ደብረጽዮን ብሓደ እዮም ነይሮም። ሕዚ ተፈላልዮም እኒአው። ጌታቸውና ኣብይ ድማ ሕዚ ከዓ መሊሶም ሓደ ኮይኖም እኒአው። ወይ ድማ ጽምዶ ዝብል ትግራይን ህወሓትን ህግደፍን ጽምዶ ዝብል ኣብዚ ማሕበራዊ ሚድያ እንሪኦ ነገራት እውን ከም ዘሎ ኮይኑ ማለት እዩ። ስለዚ እዚ ናይ ቀርኒ ኣፍሪካ ፖለቲካ ደቂ ዓበይቲ ክንግምቶ ኣይንኽእልን ኢና ወይ ድማ ክእመን ዝኽእል ኣይኮነን እዩ። ሎማዓንቲ ከምዚ ኢሎም ይዛረቡ ኣለዉ፣ ጽባሕ እንታይ ኢሎም ግምጥል ከም ዝብሉ ከዓ ክንፈልጥ ስለ ዘይንኽእል ማለት እዩ። ግን እስኪ ሓበሬታ ዘለኩም ርእይቶ እስኪ ኣብ ኮሜንት ኣቐምጡለይ ማለት እዩ። ክቡራት ተኸታተልቲ፣ ንሎማዓንቲ ዝነበረኒ ቪድዮ እዚ ይመስል። ሰብስክራይብ ምግባር ከይትርስዑ። እዚ ቪድዮ ከም ዝተመቸወኩም ድማ ርግጸኛ እየ። ላይክ ግበርዎ ኢኹም። ናብ ብዙሓት ንኽበጽሕ ድማ ሼር ምግባር ኣይትርስዑ ኢኹም። የቐንየለይ።